ሰላም ክቡራት ተኸታተልቲ መርበብ ሓበሬታ ስኒትና። ሎሚ ካብ ዶክተር ተስፋይ ገብረመድህን ካብ ሕቡራት መንግስታት ኣሜሪካ ዝተላእኸልና ግጥሚ ሒዘልኩም መፂአ ኣለኹ። ዶክተር ተስፋይ ንሓያሎ ዓመታት ተኸታታሊ ስነልቦናዊ ምኽርታት ዝሓዘለ ጽሑፋት ከቕርበልና ምጽንሑ ዝፍለጥ እዩ። ሎሚ እውን መዓልቲ ኣቦታት ኣጋጣሚ ብምግባር ስነልቦናውን ናይ ምስጋናን ግጥሚ ልኢኹልና ኣሎ። ከንብበልኩም እየ። ዘንብበልኩም ዘለኹ ዮሃንስ ጸጋይ በርሀ ካብ ስኒትና.com እየ። ክብሪ ንመዓልቲ ኣቦታት፣ 15 ሰነ 2025፣ ዶክተር ተስፋይ ገብረመድህን። ክዝክረኩም ደቂ ሃገረይ ክቡራት መኳንንቲ፣ ዛንታኹም ኣለኒ ኣያታት ኣቦታት ዓበይቲ፣ ዘርዚረ ኣይውድኦን ሞያኹም በብሓንቲ። እስኪ ፍቐዱለይ ቁሩብ ክዝርዝር ክዝቲ። ገሌኹም ሰብ ሕጊ ንደቂ ሰባት ተጣበቕቲ፣ ገሌኹም ፕሮፌሰራት ሰብ ሰፊሕ ትምህርቲ፣ ገሌኹም መሃንድሳት ትቐርጹ ትሃንጹ ኣባይቲ፣ ገሌኹም ካህናት ኣብ ቤተ ክርስቲያን ኣገልገልቲ፣ ገሌኹም መሪጌታ መንፈሳዊ ባህሪ ሰበኽቲ፣ ገሌኹም ሓካይም ኣብ ሓለዋ ጥዕና ተዋሳእቲ፣ ገሌኹም ነጋዶ ኣብ ዕዳጋ ንብረት ተዋፈርቲ፣ ገሌኹም ትመርሑ ተመሓድሩ ፋይናንሳዊ ሃብቲ፣ ገሌኹም ዓበይቲ መኻይን ትዝውሩ ወነንቲ፣ ገሌኹም ሰብ ድኳን ትሸጡ ፍረታት ኣሕምልቲ፣ ገሌኹም ኣብ ሆቴል ትሰርሑ ክሳብ ለይቲ፣ ገሌኹም መኻይን ትሕልዉ ምሉእ መዓልቲ፣ ገሌኹም ዘጥረኹም መሳርሒ መሳርዕ ናውቲ፣ ገሌኹም ሰብ ጸጋ ሰብ ጥሮታ ቆረብቲ ሰገድቲ፣ ገሌኹም ሰብ ሓዳር ንስድራ ቤት ሓብሓብቲ፣ ገሌኹም መንእሰያት ኣብ ምእላይ ብስሩዕ ነጠፍቲ፣ ገሌኹም ንዝተመርዓዉ ንዝሓዘኑ ካብ ልቢ ሓለይቲ፣ ገሌኹም ንዝሓመሙ ንዝተኣስሩ ግዱሳት በጻሕቲ፣ ገሌኹም ናብ ኤርትራ ትመላለሱ ክትሕልዉ ርስቲ፣ ኣምላኽ ዕድመ ይሃብኩም ክትኮኑና ጠርነፍቲ። ዛንታኹም ኣለኒ ኣያታት ኣቦታት ዓበይቲ፣ ኩልኹም ኣብቲ ሰማይን ምድርን ዝፈጠረ ጎይታ ኣመንቲ፣ ኣሰር ናይቶም ዝተቐደሱ ኣርካናት እሙናት ሰዓብቲ፣ እንተላይ ኣቦታት ሓረስቶት ገዳይም ተጋደልቲ፣ ኣብ ቤተ ክርስቲያን ኣገልገልቲ ብዘይ ዕረፍቲ፣ ኣብ ዕለተ ሰንበት ትለብሱ ባህላዊ ክዳውንቲ፣ ሰብ ግርማ ሽማግለታት ኣብ ምርዳእ ጽጉማት ተሓባበርቲ፣ ኣብ ምፍታሕ ግርጭታትና ብዕቱብ ተሳተፍቲ፣ ኣቦታት ኣለኹም ንሓድነት ንስምረት ተቓለስቲ፣ ከይተሓለልኩም ንዕርቂ ንፍቕሪ ንመክት በሃልቲ፣ ኣቦታት እንዲኹም ንፍትሒ ንሓቂ ንሰላም ተዓጠቕቲ፣ ሃገር ናይ ሓባር ሃይማኖት ናይ ብሕቲ ኢልኩም መጎትቲ፣ ተኹላ ዝኣተወን ኣባጊዕ ከይንኸውን ኣለኹም ሓለውቲ፣ ናይ ቤተ ክርስቲያንና ዋልታ ናይ ስድራ ቤትና ሓወልቲ። ደቅና ይሕበኑ ብኣኻትኩም ኣብነታውያን መራሕቲ፣ ከምቲ ንቡር ባህርያዊ ህይወት ጽባሕ እንተኾንኩም ሓለፍቲ፣ ዝፈረዩ መንእሰያት ኣለዉና ዘርእና ከይጸንት ተካእቲ። ኣብ ጎንኹም እውን ኣለዋ ኣሓትኩም ወትሩ ደገፍቲ ሓገዝቲ። ኩሉ ዝፈትወኩም ዘፍቅረኩም ቆልዓ ምስ ሰበይቲ። ንኣምላኽ ንጸሊ፣ ኣብቲ ረድኤቱ ክንከውን ተኻፈልቲ፣ በረኸት ካብ ኣምላኽ ክንቅበል ክንጽበ ብትዕግስቲ። ኽብርን ምስጋናን ንልዑል ኣምላኽና፣ ራህዋን ሰላምን ንሓላል ህዝብና፣ ኽብረትን ሞጎስን ንዝኸበሩ ኣቦታትና፣ ዕድመን ጥዕናን ይውረድ ኣብ ኩላትና። ዝተባረኸት መዓልቲ ኣቦታት ይግበረልና። ግጥሚ ብዶክተር ተስፋይ ገብረመድህን ካብ ሕቡራት መንግስታት ኣሜሪካ። ኣንባቢ ዮሃንስ ጸጋይ በርሀ ካብ ስኒትና.com።